ደቂስኩም ተሲእኩም ዶ እሞ ምስ ሙሉእ ኣካላትኩም ብዘይ ዝኾነ ጎደሎ ኣካል ክትዛረቡ ትኽእሉ ከምዚ ከማይ እሞ ከተመስገን ኢልና ዶ ብዘይ ዝኾነ ጎደሎ ኣካል ተሲእና ብፍላይ ከዓ ነፅለለሉ ገዛ ተሊና እንታይና ንበልዑን እንታይና ንሰትዮ ዘይንበል እንድሕር ኮይና እዚ ኖርማል ዝመስለና ንዓና ንገሌና ማለት እዩ ንገሊኦም ናይ ለይትን ናይ ቀትርን ፀሎቶም ከምዚ ክብል ከለኹ ኣው እዚ ንላዕሊ ኣይንቀምጥ ወይ ክንዓቢ ኣይንፈትን ኣይኮንኩን ዝብል ዘለኹ ዓቢ ሙሉእ ለይትን መዓልትን ክንፅዕር ኣለና ግን እንድሕር ሎም መዓልቲ ተመስገን ኢልና በዚ ዘለና ተዘይዓጊምና እቲ ዝደለናዮ ዕላማ ምስ ዓተርናዮ ድዩ ትሸቶና ምስ በፃሕናዮ ድዩ ኣይክንሕጎስ ኢልና ተመስገን እውን ኣይክንብልና ኣይክንዓግብ ኢልና ሶ ሕጂ እንድሕር ተላሚድናዮ ዳሕራይ ካ ክጠቕመና ሶ ተመስገን ካብ ፈጣሪ ደቂ ስለተሳኩ ተመስገን ካብ ፈጣሪ እንታይ በልዑ እንታይ ሰትየ ስለዘይብል ተመስገን ካብ ፈጣሪ ልሳነይ መሳኹም የራዳዳኣና ኣሎ ተመስገን ካብ ፈጣሪ በእንተይ ክርኢ ዝኽኣልኩ እሺ እሞን ካብቲ ኩሉ ዋላ እውን ኣብ ሕጂ እውን ፀልማት ተሃሉ ሂወትኩም ንእሽተይ ነገር ግን ሓንቲ ነገር ተመስገን ትብሉላ ክትህሉ ትኽእል እያ እሞ ተመስገን ንበል